በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር ይብዛልኩም ፍቅራት ኸዋተይ ከመይ እኒአኹም ከም ሰላም ዘለኹም ወሰላም ክትህልውለይ በዓልኩም ተስፋየ እና ምትባዕኹም ይፈልየኒ ላይክ ሳብስክራይብ ናገርኩም ምትባዕኹም ይፈልየኒ ኣሕዋተይ ማረይ እሽን በዓር ሎማዓንቲ ሒዘልኩም መፅአኒኹ ድማ ገድሊ ኣቦና ጻዲቕ ተክለ ሃይማኖት ኣቦና ተክለ ሃይማኖት ካብ ኣቦኦም ካህን ዘካርያስን ከኣዶኦም ቅድስቲ እግዚኣብሔር ብ24 መጋቢት ተጠኒሶም ብታሕሳስ 24 ድማ ተወሊዶም ኣብ ሰሜን ሸዋ ድልጋ ጽላሽን ዛሬራ ካብ ዝተባህለ ቦታ ተወሊዶም ምስ ተወለዱ ስድሮኦም ፍስሐ ጽዮን ኢሎም ሰመይዎም ትርጉሙ ድማ ናይ ጽዮን ሓጎስ ደስታ ተዳልዎ ማለት እዩ። ምስ ተወለዱ ኣሳልሳይ መዓልቶም ካብ ሕቑፊ ኣዶኦም ወሪዶም ኣሃዱ ለኣብ ኣሃዱ ለወልድ ኣሃዱ ለመንፈስ ቅዱስ ኣሃዱ ውእቱ መንፈስ ቅዱስ ኢሎም ንስላሴ ኣመስገኑ። ምስ ገበዙ ኣቦኦም ትምህርቲ ሃይማኖት ከምህርዎም ኣብ ንእስነቱ ዕድሚኡ ድማ ብግብፃዊ ጳጳስ ኣቦና ቆርኔሌዎስ ማዕረግ ዲቁና ተቐበሉ። ብድሕሪ እዚ እግዚኣብሔር ንክህነት መሪፅዎም እሞ ካህን ሊቀ ካህናት ኮይኖም ተሸይሙ። ኣቦና ተክለ ሃይማኖት ልዕሊ 50 ዓመት ብወንጌል ሰበኹ ቅዱስ ኣቦ እዮም። ስለዚ ከዓ ቤተ ክርስቲያን ሓዋርያ ኢላ ተፅውዖም። ብትምህርቶም ምእመናት ካብ ጸልማት ናብ ብርሃን ንዘውፅዎም ከዓ ኣቦና ተክለ ሃይማኖት ፀሃይ ተባሂሎም ይፅውዑ። ኣዶም ንኣቦና ተክለ ሃይማኖት ናይ መጀመርያ ስሟ ሳራ እዩ ነይሩ። ድሓር ግን ሓሙኣ ትዕግስታን ትሕትናኣን ትእዝዝታን ንቕሓታን ጸሎታን ሪኦም እግዚኣብሔር ኢሎም ፀውዕዋ። ከይወለደት እውን ነዊሕ ገይራ ነበረት። ከምዚ ኢላ ውሉድ ዘይብለይ እናበለት ከላ እውን ኣብ ኢድ ባዕዳውያን ሰራዊት ወዲቓ ተማረኸት። ንብዙሕ ፈተና በፂሕዋ ነበረ። እንተኾነ እግዚኣብሔር ንሊቀ መላእኽቲ ቅዱስ ሚካኤል ሰዲዱ ካብ ኩሉ መከራ ኣናጊፉ ናብ ዛሬራ ዘላ ናብ ቤተ ክርስቲያን እውን ኣብፅሓ። ናይ ሓደ ዓብዪ ውሉድ ከም ዝህባ እውን ኣበሰራ። ኣቦና ተክለ ሃይማኖት ኣቦኦምን ኣዶኦምን ምስ ዓረፉ ኩሉ ንብረቶም ሸይጦም ገዝኦም ገዲፎም ከዱ። ማዕርግ ክህነት ድማ ተዋሃቦ። ካህናት ስብከት ወንጌል ተወፊሮም እሞ ዝገበርዎ ተኣምር ብሓይሊ ኣምላኾም ንብዙሓት ነፍስታት ኣቆሙ። ድሕሪ 3 ዓመት እግዚኣብሔር ንዓዶም ከይዶም ክምህሩ ፀውዖም። ኣብኡ ከዓ ንብዙሕ ዓመታት ተጋደሉ። ንብዙሓት እውን ብተራዳእነቶምን ኣገልገሎምን ብተኣምራቶምን ብኩሉ ብዙሓት ሕሙማት ፈወሱ። ምዉታት እውን ኣተንስኡ። ብድሕሪ እዚ ጎይታ መድሓኒና ኢየሱስ ክርስቶስ ተገሊፁ ናብ ኢየሱስ መዓክ ኪድ እሞ ንሱ እስካብ ክህበካ እዩ በሎም። ናብኡ ከይዶም ኣስካማ ንንኩስና ተቐበሉ። ኣብኡ ከዓ 10 ዓመት ተቐመጡ። ኣቦና ተክለ ሃይማኖት ካብ መዓልቲ 60,000 ስግደት ይሰግዱ ነበሩ። ብፍቃድ እግዚኣብሔር ከዓ ናብ ትግራይ ከባቢ መፁ። ኣብ ደብረ ዳሞ ከዓ ብፍቃድ እግዚኣብሔር ን12 ዓመት ተቐመጡ። ናብ ኩለን ገዳማት እውን ብእግሮም ይበፅሑ ነበሩ። ካብ መዓልታት ሓደ መዓልቲ ካብ ደብረ ዳሞ ክወርዱ ክብሉ ገመድ ተበጢሖም
እግዚኣብሔር ከዓ ንሕርዩ ክጸገሞ ስለ ዘይርኢ ከም ናይ መላእኽቲ 6 ክንፊ ሃቦም ብኽንፎም ከዓ ወረዱ። ብድሕሪ እዚ መሕደሪ መለከት ንእግዚኣብሔር ናብ ኢየሩሳሌም በፂሖም ተመለሱ። ካብ ኢየሩሳሌም ዝተመለሱ ከዓ ናብ ኣባ ይሓነ ኸዱ። ኣብ እንዳ መስቀል ጉና ከዓ ንመድሃኒነ እግዝእነ ረኸብዎ። ምንኩስና ሂቦም ድማ ኣቦ መነኮስ ከም ዝኾኑ ተነበዩ። ኣሜን ኣሜን ኣሜን። ስለቲ ቅዱስ ቃል